ብስራት ካብ ሙሴ ሾፕ ዱባይ። ኣብ ኩሉ ኣህጉር ዝና ዘትረፈ ዘበን ኣምጽኦ ዘበን በዓል ተራ በብዓይነቱ ዘበናዊ ቁኖ ካብ ዱባይ ሙሴ ሾፕ ተበሰራ። ንወይዘራዝር ኣገሪሙ ዘኽብር፣ ኣብ መንእሰያት ጎሊሑ ዝብርብር ብቁኖ ኣልባሶ፣ ጋመ፣ ስገም ሃነን ኣብላ ዓለምክን ምሰላ። ኣብ መርዓ ክትምልክዓ፣ ኣብ ኩሉ ውራይ ክትኮርዓ፣ ብዘበናዊ ቁኖ ኣልባሶ፣ ጋመ፣ ስገም ጸብቓ፣ ከም ፋኑስ ተኾልዓ፣ ከም ወርሒ ድመቓ፣ ንኹሉ ዱባይ ሙሴ ሾፕ ሕተታ። መስደመም ቁኖ፣ ቁኖ ስገም፣ ማይ ዘይጠዓመ ሃነን ዘብል ጋመ፣ ኣልባሶ፣ ብረኣይን ጠማትን ዘይምኖ፣ ኣለክን ኣብ ዱባይ ሙሴ ሾፕ ኣልቦ ዘይሰኣኖ። ሕቶኽን ክንምልስ፣ ጠለብክን ክንትግብር፣ ሕተታና ወትሩ ቅሩባት ኢና። ኣድራሻና ዱባይ ፍሪጅ ኣልመራ፣ ጥቓ ዲፕሎማት ሆቴል። ቁጽሪ ቴሌፎን ሙሴ ሾፕ ዱባይ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣብ መንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ ኪዳ ምፍራስ። ናይ መዳ ብስፖርት ይኮነን ከብዱ ዝጠፍኣሉ ክነግረክን፣ ካብ ምሒር ዘረባ ብዘረባ እዩ ትኸብዱ ጠፊእሉ። በጃኺ ሳሚ፣ ንስለ ክብርኻ ምቻ ክንብል ወላ ጃኬት ንግዛኣሉ። ኣብዚ ገዛ ጭናሃለኩም እዚ ጃኬት። ስረ ዶ ይሓይሽ? ዋይ፣ ስረ ኸኣ ጽቡቕ። ክስታይ እምበር እምበልኩ። እንታይ? ጫማኻ፣ ጫማ ሓይሽ እምበልኩ። እሞ እቲ እግሩ ኸ ደሓን ድዩ? ዋይ፣ ኣስተኻኽል። ቁጽሪ 59 ወይ 69 እዩ ዝኸውን። ከምዚ ናይ ተጻወቲ ኩዕሶ እግሪ ኢና ማልያ ገዚእና ክንከይድ። ኣትን ሰባት ደሓን ዲኽን? ንኽንድዚ ቁጽሪ ደኣ እሞ ንምንታይ ኣድልየ 59? እግሪ ሰብ ድዩ ንምዃኑ? እግሪ ገመል። ሓዳር ዝብልዎ ምርድኡ ስኢነ፣ ተማሂረ ሎሚ ምጽዋር ዓንዱ፣ ምክእኣል በቃ ሓዳር ትርጉሙ። እዚኣስ ኣይምኽርን ኣይተሓዛለይ ኪዳ ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ፣ ሓዳር ዝብልዎ ምርድኡ ስኢነ፣ ተማሂረ ሎሚ ምጽዋር ዓንዱ፣ ምክእኣል በቃ ሓዳር ትርጉሙ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። እዚኣ ጽቡቕ። ጽቡቕ፣ እዚኣ ንቢነይ ግን። ከምዚ ዓይነት ገይሩ እኮ ኢሉ ይፈልጥ። እዚኣ ግን ንቢነይ እምበር። ንቢነይ። ኣቲ ጓል፣ እዚኣ ንመስፍን። እዚኣ፣ እዚኣ ኸ ጽብቕቲ ዶ? ኣነስ ፈትየያ ክመውን። እዚኣ ስማ ሓቂ፣ እዚኣ ንመስፍን። እዚኣ ንመስፍን፣ እዚኣ ንመስፍን። እዋይ፣ እዋይ። እንታይ ዓይነት እንጀራ እያ ሰንኪታ ወደይ እዚኣ፣ ኣብዚኣ ዘላ ኸኣ ኣንታ እንታይ እየ? ዋ፣ ኣንታ ክንደይ ክጽወግ እዩ ከፍርሓካ? እወይ፣ ብቡን ለዊሳቶ። ኣንታ ንመጠቃ ዝሓሰበቶ ክኸውን? ኣንታ እዚኣ ንስዋ ኢላ ዝሓሰበቶ እያ እንጀራ ገይራ ኣምፂኣቶ ደላ። ኣነስ፣ ኣንታ ካልኦት ካልእ ክረኽቡ ኣለኻ፣ ኣነስ። መዳ ደኣ ምስ መን ኢኻ ትቋየቕ ዘለኻ? እንድዒ፣ ነዚ መጠቃ ድዩ ወላ ጣይታ ምርዳእ ኣብዩኒ ኣሎ። እንታይ ኢኻ ሓሲብክዮ? እንጀራ ደኣ እንታይ ገይሩካ? እዋ፣ እንድዒ፣ ምናልባት ንስዋ ኢልክን ዝሓሰብክዮ ከይከውን። ዋ፣ ኣንቲ ብሌነይ፣ ሓንቲ መዓልቲ፣ ሓንቲ መዓልቲ ጥዕምቲ እንጀራ ከይበላዕኹ ክኣርግ፣ እንታይ በዲለ ክፈልጥ እሞ ብሌነይ? ኣነስ እንታይ ቁሩብ፣ ቁሩብ፣ ቁሩብሲ እንታይ ገይረካ ኣነ? ንዓይሲ ኩሉ ጥዑም እንታይ ትብለንስ? ጠጥዑሙ ተበላዕኹስ እንታይ ከይከውን እየ? ኣንቲ ብሌነይ፣ ትርእይኒ ኣለኺ ዲኺ ነብሰይ ብዕብራን ሕቃ ሳሙና መሲለ ዘለኹ ኣነ? ቁሩብ እሞ ኣነ እኮ ዝተቐረበለይ እየ ዝስንክት ኣንታ መዳ። ዋይ፣ እንታይ ዝተቐረበለይ ደኣ? ክንደይ ኣሎ ኣሎ ወሓለ ወዲ ዓከር ይብክሕን ከመይ ዝበለ ሻሽ ድመስል ጣፍ ደውጻልካ። ክትፈልጢ ኸኣ፣ ክትፈልጢ ካልኣይ ነገር፣ ውሕልነት ናይ ሰበይቲ ኣብ እንጀራ እያ ትምዘን፣ ኣይትፈልጥን ዲኺ? እሞ ኣነ ዝከኣለኒ ይገብር ኣለኹ። ካብዚ ንላዕሊ እንታይ ዘይገበርኩ ኢኻ ደሊኻ? በቃ ኣኺልዋ እሳ? እዋ። ኣንቲ ብሌን፣ ቅድሚ መርዓና ግን እታ እንኮ ትመልክያ ስራሕ ገዛ እንጀራ ምስንካት ምዃና እያ ክትነግርኒ ነይርኪ። ንስኻ እውን እኮ ቅድሚ መርዓና ጣፍ ጥራይ ከም ትሽምተለይ ኢኻ ትዛረብ ነይርካ እንተዘኪርካዮ። ሕጂ ትበልዕ ዲኻ ዋላስ ከልዕሎ? ልበልዕ፣ ልበልዕ። ኣታ ክጻወት ዋዕል መሲልዋ፣ ኣብ ስራሕ ኮይና ውዒልና፣ ንበልዕ፣ ጥሜት ተወዲእና ኮና ሰክረብለ ኢልና። እሞ በቃ ስቕ ኢልካ ብላዕ። ናይ ዕለት እንጌራና ሎሚ ሃበና ኢልካ ጸሎት እናገበርካ ግን ከምዚ ኢልካ ክትዛረብ ኣይመድለየካን ነይሩ። ክንደይ ኣለዉ ነዚ ዝሰኣኑ መዳ ትፈልጥ። ስቕ በሊ፣ ስቕ በሊ፣ ስቕ በሊ። ኣቲ ስቕ በሊ፣ በጃኺ ስቕ በሊ፣ ከማን ኣይትዛረቢ። ስቕ እስኪ በሊ፣ ስቕ በሊ፣ ስቕ በሊ። እ? ካብዚ ዝበልጽ ዝረኸቡ ኸኣ ክንደይ ኣሽሓት ከም ዘለዋ ኣይትፈልጥን? እንታይ ኮይነ ከመስግናኒ? እሞ ኣነ ዓቕመይ ገይረ ኣለኹ መዳ፣ ጭሩኻ ዓቕመይ እያ ትሕጎም። ዋይ፣ ጭሩ ዓቕመይ እያ ከመይ እሞ ትሕጎም ኢኻ ካብዚ ንላዕሊ? ተሓጒምኩም እኮ። ወዲኺ ተሓጒምኪ። ዋ። እንታይ ገይሩ ማለት እዩ? ደሓን ዲኺ? ደሓን እየ። ተሓይሽ በቕበቕ እያ ተሻቒላትልኪ እምበር፣ ኣንዳ ሓንቲ ከም ዘይኮንኩ እኮ ተረዲኡኒ እዩ። ቁሩብ ግን ተጸሊእና። ከመይ ጌርኪ? ዋ፣ እሞ ብሸዓት ሕክምና ከይዲ። ዋ፣ መኪና ኣላትኪ። እንዳ ውሳድ ደሊኺ ኢኺ። ገለ ዶ ናይ ከብዲ ጌርኪ ኢኺ? እውይ፣ ኣርኪብካ። ምዃን መዓስ ተዘርእ ክፈሪ? ስማዕ ኣለኹ ነግረካ። ኣነ ድዱዕ ድየ? እንታይ ክትብል ደሊኺ? ይሓተካ ኣለኹ። ኣነ ድዱዕ ድየ ይብለካ ኣለኹ። ዋ፣ ኣብ ሳሎን ኣነ ምስ ተሓይሽ ከለኹስ ንዓይ ረጊጽካ ንተሓይ ሰላም ክትብላ? ኣንታ ኣነ ስለ ዘይስተውዓልኩ እየ፣ ብኽፉእ ኣይኮንኩን። ኖ፣ ኖ፣ ኣብ ዓይንኻ ደቂቐካ እምበር፣ ክንዲ ጻጸ ኮይነ ተራእየካ። ደቂቐካ ምሽ? ዎይ፣ ኣነ ክንዲ ጻጸ ይበልኩ፣ ክንዲ ፍልሖ ይበልኩ። ሴት ነዚ ዘረባ ኣይትፍትሕዮ። ኣኺልኪ ፈልሲ ምድሪ ህይወት ክትዘርእልና ኣንቲ? ኣበይ እሞ እቲ ገጽክን ድምጽኽን ዘይረኣየኒ እንተዝኸውን? እንታይ ኢልካ? እወ፣ እወ እቲ ቁሩብ፣ ቁሩብ ልዝበት ካብ ናይ ተሓይሽ ኣይትመሃርን? ዋ፣ ይሄ ካብ ተሓይሽ ዝመሃር ደኣ ኣነ። ኣነ ካብ ተሓይሽ ክመሃር? ይሄ ሰረ ሰበይትኻ። ክላ ግድና ወጃ ኢለኪ። ኣበይ ክረኽቦ? ኣበይ ክረኽቦ? ንዓበይ ከ? ኣበይ ክረኽቦ? ዋና ትለለ። ዋና ጊድዎ። መስፍን! ኣበይ ክረኽቦ? ኣበይ ክረኽቦ ንዓይ? ወይ፣ ዋቲ እንታይ ዝገብሮ? ሓቂ ዘረባ ሳምሪ እውን ጌጋ ነይርዋ እዩ። ኣተሓሕዛ ኣይጸበቐትን። ዋእ። ውይ፣ ቢነይ ከኣ ዘረባ ረኺበ ኢልካ ዲኻ? መስፍንሲ ብምንታይ ይተሓዝ? መስፍንሲ ብምንታይ ክትሕዞ ትኽእል? ዝኾነ ይኹንሲ በዓል ቤታ እዩ። ዋእ፣ ክብረት ክትኮኖ ኣይነበራን። እንታይ ክዛረብ ዘለኺ? ቢነይ፣ ኣኺልዎ እንተሓይሽ ፈትይዋ ድዩ? ከምኡ እዩ ዝመስል ዘሎ። እውይ፣ እውይ፣ ክልተ ሞት። እዋእ፣ በስመ ኣብ ወወልድ ወመንፈስ ቅዱስ። መስፍን ዕደ ክፈትሓካስ እምበር ክልተ ሞት እዩ። እዋእ፣ ስለምንታይ ተቓዲምኪ ብዛዕባ ፍትሕ ትሓስቢ ኣለኺ? ሲሙ፣ ፍትሕ እኮ ኣብ ዝኾነ ግዜ ፍታሕ ኮይኑ ይፈልጥን እዩ። ከይትጋገዪ። እንታይ ማለትካ እዩ? እዋእ፣ ክሳብ ክንዱ ዝበጽሕስ ኣይንጽበዮን ኢና፣ ክንምዕዶ ኢና ንመስፍን ማለት እየ። ስቅላት መድሃኒና እምበር ምሕጋዝ ኣቢና። እሂ፣ ጽቡቕ ጌርካ ኣሎ ማለት ድዩ? ኣይቃወሙን እዩ ዘሎ እምበር። እውይ ቢነይ፣ በጃኹም፣ በጃኹም ካብ ኩሉ ነቶም ቆልዑት ረኣዩ። ስምዒ ሲሙ፣ እዛ ዘረባ ካብዛ ገዛ ከይትወጽእ እያ። ስቕ ኢላ ሳምራዊት ሸርሸር ዘላ እምበር፣ ወላ ሓንቲ ዝረኣየቶ ነገር የብላን። ኦይ፣ ነብሳ ነጊርዋ ኣሎ እዛ መሓዛይ ቅጭን። እዋይ ሳምሪ ጽብቕቲ። ኣታይ ክትገብርዮ? በስመ ኣብ ወወልድ ወመንፈስ ቅዱስ። መስፍን ጓል ክጥምት እንከ ደኣ ጽላኣኒ። እዋይ። ቢነይ፣ ጽባሕ እዩ ኸኣ ናይ ሕክምና ቆጸራይ። ኦኬ፣ ጽቡቕ እምበር። ከተካይደኒ ኢኻ ምሽ? መሓዙትኪ ኣለዋ እንዴ? ኣለዋ እምበር። እሞ ንሰን ኣየካይድኽኒ? እሂ፣ ንሰን ኢና ኣጥኒሰናኒ። ስራሕ ኣለኒ ማለት እየ። እንታይ? ኣየካይደክን እየ ድባህላኻ? ኣሲሙ ኣቐዲምኪ ነይርኪ እንተትኾኒ ነይርኪ፣ ገለ ነገር ኣብ ስራሕ ገለ ኣሬንጅ ምገበርኩ። ሕጂ ግን ኣብ ሙሉእ ግዜ ንግድን እንታይ ክገብር ማለት? ድሓር ካብቲ መጀመርያ ቸክ ኣፕ እንዳ ዘለኺ፣ ኣነስ ኣብቲ ምስ ከበደኪ ገለ መለ ተዘካየድኩ ይሓይሽ። ደሓን ደሓን፣ ኣብ ከቢድ ኣይተሰንየኒ፣ ኣብ ፎኪስ ኣይተሰንየኒ። ሓራይ ጉዲ። ኣይትጸረፊ እባ። ኣንታ እዚ ከማን ውሒድካ ንዓኻ ደኣ። ባእ። ኣነ ሲሞና ደኣ ኮይነ ንዓኻ ጸይረ ዝኸይድ ዘለኹ እምበር። በዚ ዝሪኦ ዘለኹ እኮ እንዳ መስፍን ቀዲምናዮም ክንፋታሕ ኢና። እንታይ ኢልኪ? ትደግም ዲኻ? ጥዕምቲ ቡንካ። ጥዕሚ ሃብካ። ግርም። ቆልዑት ከ ደኣ? ቆልዑ ኸኣ ዕዮ ገዝኦም ሰራሪሖም ደቂሶም ኣለዉ። ኦኬ፣ ጽቡቕ። ትሓይሽ ከ ደኣ? ትሓይሽ ከኣ ሓንቲ ቤተሰበይ ትምረቕ ኣላትኒ፣ ንክኸይድ ምስ በለትኒ እዚ፣ ኪድ ደሓን በጺሐ ክመጽእ ኢለያ። ዋ፣ ንመን ኣፍቂድኩም? ይሄ ኣነ ሕተትለይ። ኩልና ሓደ፣ እንታይ መልሲ ኣለዎም? ዶ፣ ሕራይ በል እስከ። ከመይ ኣምሲኹም ገዛና? መርሓባ ብርሃን ገጻ፣ እንቋዕ ደሓን መጻኺ። ኮፍ በሊ። ኮፍ በሊ እስኪ፣ ኮፍ በሊ። ሕራይ፣ እዋይ። ጥልፊ ድዩ እዚ? እ? እዋይ። ዋ! ዋ፣ የብለይን ምስ በለትኒ ሲ፣ ዋ፣ ደይ ምዕረግ ግርማ ድዩ ኮይኑ ዘሎ ኢለ፣ ናትኪ ሂበያ። ዋ፣ ከም ንዓኺ ንዓኻ መልክዕ ኣላ። ኣይ መስፍን ሓወይ፣ ክብረት ሃብካ። መጸበቒ እንዲኻ እስኻ። ኣብታ ዳስ ክኹልል ከለኹስ፣ እዛ ኩላ ዓይኒ ሰብ ኣብዛ ነብሰይ ዕረፍ። እዋይ፣ ክብረት ሃቦ መስፍነይ። ሳምሪ፣ ኣጸቢቕለይ ዶ? መስፍን ደልየካ ኣለኹ፣ ንዓናይ መደቀሲ። ቤተሰብኪ ክብዛሕ ዶ መጺኦም ነይሮም? ምሳኻ ይዛረብ ዘለኹ። ንኺድ መደቀሲ። ኣንቲ ሕራይ፣ ፈተኛ። ዋ፣ ኮ፣ ባ። እንታይ ኣንግባ። ዓጫጭ። ፈተኛ። ዕግርግርግርግር ክትብል ኩሉ ግዜ ጦሎሎ መጎጎ ገጻ ትርሓቕ። ዋይ! ኡፍ፣ ከመይ ዝበሎ ብሩኽ መዓልቲ እንካ ወዓልኩ። ኩላ ሰብ ንዓይ ክትርኢ ሰተተተተት ክብል ውዒለ። ሰይ! እዋይ ክዳን! ወይ! እቲ ሓንቲ ይገብር ነዛ ክዳን ድርብይ ኣቢለ ጉምጉም ኢለ ክድቅስ። ኡፍ! ዋታ ዘይርኦ የብለይ። ጥልፊ ኣውፂኡ ስራሕ ዝላ። መስፍን! መስፍን! ልቢ ኣለካ ዶ? እንታይ ኮንኪ ነፈጥፈጥ ትብሊ ኣለኺ? እንታይ ጸገምኪ? ዋ፣ ኣታ ጥልፊ ኣውፂኻ ክትበለኒ ሰራሕተኛ? እሞ መዋፅኢ የብለይን ኢላትኒ። ከምኡ ኢላ ወደብደብ ኢላ ካብ ትኸይድ ከኣ ናትኪ ውፅኢ ሂበያ። እንታይ ሓጢኣት ገይራ ኣነ? መን ወሃቢ ጌርካ? መን ወሃቢ ጌርካ? ኣቲ ጓል፣ ትዛረቢ ዘለኺ ፍለጢ። ንብረትኪ ማለት ንብረተይ ማለት ዶ ኣይኮነን? ዋ፣ ኣታ ወዲ ጥዕና ኣለካ ድዩ? ዋ፣ እንታይ ከም ዝገበርካ ርዳእካ ኣሎ? ጥልፊ ኣውፂኻ ኸኣ ንሰራሕተኛ ክትበለይ ብደወይ ከለኻ እኮ ኢኻ ሸጥካኒ። ዋ። ዋይ ትበለኒ ኣነ እኮ። መለይ እያ፣ መለይ እያ። በጃኹም ጸለይ። ኣንቲ ጓል ብጥዕና ከለኺ ዲኺ? ከም ሰብ ንዓይ ጸዊዕኽንስ ውጸለይ ከኣ ትብሊ ኣለኺ ሕጂ? ውጸለይ፣ ወኽረይ ከይደኒ፣ ውጸለይ። ሕራይ፣ ሕራይ፣ ሕራይ። ሕማምኪ ደሓን ንኺደኪ። ዋ። ኣቲ እንታይ እየ ዝገብሮ? ኣቲ ተኸዲነ ዘይመነኽዎ ጥልፈይ እኮ እዩ ኣውፂኡ ሂብዋ። ዋታ ኣነ ሰብ ኢለ ብዕራይ ሓቒፈ ሓድር ነይረ። እዋይ፣ ብዕራይስ ብዕራይ እዩ። ዋ፣ ቀርኒ ዘይብሉ ኮይኑ እምበር መስፍን ብዕራይ። ኣንቲ በጃኺ እስከ ርግእ በሊ። ናብዚ እንዳመጻኺ ዲኺ ተኸዲናቶ ርኢኽያ? ትማሊ እምበር ቅዝዝ ኢለ እኮ እየ ሓዲረ። ቅዝዝ ኢለ፣ ቅዝዝ። ካብ ትማሊ ክሳብ ሕጂስ ከምኡ ኢልክኒ ዲኺ ኣለኺ? እሞ ኣነ ቸክ እናገበርኩ ብኻ ተመርሚርኪ። ኣቲ ስቕ በሊ ንስኺ ኸኣ ንሕርቃን ዝኸውን ሕክምና የለን። ኣታ ኣነ ገሪሙኒ ኣሎ። ኣጸቢቕላ ዶ ኸቲ ሳምሪየይ መዓረይ? ከማኺ ዶ ትኸውን ነብሳ? ኣኺልዋ ዶ? ኣኽላ እቲ ሓቂ ዶ? ኣኽላ ዶ? ዋ፣ ኣየጽበባ እኳ፣ ደሓር ከኣ እኮ ትሓይሽ ነብሳ ምስ ጉሩ። ፈርዛዕሲ ፈርዛዓ። ንዓኹም ኸኣ ክንዲ ሰለስተ ክትኸውን እያ። እንታይ ኢልኪ? ኣቲ ጥዕና ኣለክን ድዩ? ናበይ ናበይ ተብልዎ ኣለኽን ዘረባ? ወኣቲ እሞ ሰብኣይኪ ዝሃባ ንዓና እንታይ ግበራ ትብልና ኣለኺ? ዋይ ዋይ፣ ሳምሪየ መዓረይ፣ ካብ ኩሉ ንስኺ ከይሓጸብኪ ጥራይ ከይትኽደንዮ። ኣነ ሰብ ዝተኸደኖ ክዳን እንድሕር ደኣ ተኸዲነ ኣብኣ ከላ ኣለርጂ ሙሉእ ነብሰይ ሰሓ እያ ትውድኣኒ። እዋ፣ እሞ ንስኺ ትሕሺ። እዋ፣ ኣነ ሰብ ዝተኸደኖ ክዳን እንተተኸዲነ እኮ እዛ ኩላ ነብሰይ ብቁስሊ ተጨቕጨቕ እየ ዝብል እኮ ዓትሪ። ኣነ ሓፍተይ፣ እንታይ ትብሊ ኣለኺ? እሞ ተነቃፊ እዩ ቆርበትኪ ማለት እኮ እዩ። ርግኣት ሓፍተይ ልክዕ ከምዛ ናትኪ እያ። በቃ ናይ ሰብ ክዳን እንድሕር ተኸዲና እዛ ኩላ ነብሳ ቁስሊ ቁስሊ እያ ትኸውን። እታ ቀሓውታ ዘላ ሓፍቲ ትረት? ንሳ ደኣ ቀይራ እንድያ፣ እታ ጎዳይፍ ዘላ ሱዛና ሓፍተይ እምበር። እውይ፣ እታ ሓፍቲ ቀይራ እንድያ ገዛ? ቀይራ እንድያ። ዋ፣ እቶም ዋና ገዛ እንድዮም በጃኺ ኢለኪ በንቲሎም። ዋና ገዛ እንድዮም በጃኺ። ዋ፣ ጸገም የድየ ቀልክን ክንዲ ዝዓጀብጀብ ትብላ ዘለኽን? ኣቲ ሳምሪ ምሳኽንና ዘለና። ዋላ ሓድካ ኣባ ጸርጸር ባይት በላ ከይትሓሚ። ኣበይ ምሳይ ክትህልዋ? ዋ፣ ኣነ ጸገመይ እናተዛረብኩስ ጎዳይፍ ዶ ሓወታ? ዋ፣ ሳምሪ መዓረይ በጃኺ ካብዚ ኩሉ ጸርጸር ትብልዮ ዘለኽን ዶ ስጎግያ ጓለይ? ዋይ፣ ኣቲ ኩላትና እኮ መዕረፍና ሕማም። ዋ፣ ነዛ ጥዕምቲ ዕላልና ብቲቢቶ እያ ትብላ ዘላ፣ ጽልኣና ዓይነት ዝኾነት ጓል። ሓድሽ ኣይተርፈኒ ክሰጓ እየ። እንታይ ምኽንያት እሞ ክሰጓ? ስራሓ ተትሪኣ ክትጸፍፍ መዓት። ኣነ ሓንቲ ቃል ከይተዛረብኩ ኩሉ ነገር ኣብ ፖስቶ። ዋ፣ መስፍን ከ ከውፅኣ እንድሕር ኢለ ይቅበለኒ፣ እንታይ ክገብር? ክልተ ዓይኒ ርኢኻ እኮ ኣይኮነን፣ ሳምሬ ማዕረይ፣ ጽፈትን ቅንእን ኣይከዱን እዮም ብሓንሳብ። ንስኺ ግን ዝኾነ ምኽንያት ፈጢርኪ ስጎጉያ። ሽዑ ካብኣ ትኸፍእ ሓንቲ ማሕጋጥ ስንን ዝበለት ንምርኣያ ጸገም ዝኾነት ጓል ኣምጺእኺ ሰላም ክትረኽቢ ሩፍ ትብሊ። ዋይ፣ ብሌነይ ከዓ ወደይ። ዋይ፣ ጽቡቕ ክትሓስቢ። ዋ፣ ሓሲበልኪ ዲኺ? ዋ፣ መስፍንስ እንታይ ይጸልእ? መስፍንስ እንታይ እዩ ዝጸልእ እባ? ዋ፣ ትሓይሽ እውን እኮ ንሕና ፈቲና ኣይኮንና እምበር ጽብቕቲ ድያ? ኣቲ ጽብቕቲ እያ፣ ጨው ስለዋ። ንትሓይሽ እኳ ዝፈተወ መስፍንሲ። ጥዑያት ዲኽን? ኣቲ ናይ ብሓቂ ጥዑያት ኣይኮንክንን። ዋ ሳምሪ፣ ፍታሕ ደይኮና ነምጽእ ዘለና? ምሽ ፍታሕ። ሳምሪ፣ በጃኺ ተንጠልጥልዮ። እንታይ ዝበልዎ እዩ እዚ ዓንጾ ዓንጾ ንማዕጾ? ዋ፣ በጃኺ ሓፍተይ ማኪያቶ። ዋ፣ ናተይ እቲ ጌጋ። በጃኽን ስቕ በላ። ሰብ ኢለ ናባኽን ምምጻእ ይገብር። ኣንታ ደዊል ደዊል ዳ ናበይ ጠፊኡ ዳ ወደይ በጸካ ኣለኹ ኢሉሲ። ዋይ፣ ዋይ፣ ዋይ። ኣብ ጽቡቕ ዘሎ ለውጢ። ዋይ። መሳፍንቲ። እንታ መዳ? ኣታ መሳፍንቲ። እንታይ ደኣ ደንጊኻ ደኣ? ኣታ ስቕ ኣብቲ እንዴ ስቕ ኢለ ትፈልጣ እንዲኻ። እታ ስራሕና ኸኣ መሳፍንቲ ሓወይ። ኣታ ከመይ ኣለኻ ኸ? ከመይ ኣለኻ? ደሓን እየ። እዋ። ደሓን እየ። ደሓን ዲኻ ክደውልካ? ደሓን እየ። እንድዒ፣ እንታይ እስከ መሳፍንቲ ሓወይ፣ እዚ መንፈስካስ ቃሕ ኢልኒ፣ በቃ ስቕ ኢለ ክረኽበካ ድል ኣለኹ። ለካ ተሓሰብክዎ ግን ሕጉስ ሰብሲ ይናፈቕ እዩ ማለት እኳ እዩ። እሞ እታ መዳ፣ እዋ። ካብ ሕጉስ ሰብ ትናፈቕሲ ተሐጉሰካ ደይ ትደሊ? ኣይ፣ ኣታ መሳፍንቲ እንዳፈለጥካያ ደሞዝ መምህርና ከመይ ገይሩ ክኣኽለና? ደሓር ከኣ ምስ በዓል ብሌንሲ ይኸውን ዶ ኢልካያ ኢኻ ከምኡ? ኣንታ እሞ ወይ ሃብታም ምስ ኮንካ፣ ወይ ከኣ ምስ ሃብታም ተጸጋዕኻ፣ እንታይ ግበረካ ሕጂ ትብለኒ ዘለኻ? ደሓን፣ ደሓን፣ ትትረፍ እዛ ናይ ጉዳይ ሰራሕተኛስ ትትረፍ፣ ትትረፍ። ደሓር ከኣ ንሰበይትኻ ክንደይ ኣለካ እኮ ኣይንገርን እዩ። ምኽንያቱ 20,000 ኣለኒ እንተኢልካ ናይ 30,000 ተለቂሓ ክትጸንሓካ። እዚኣስ ሓቅኻ። እሞ? ኣብዚኣስ ሰማዕ እየ ምሳኻ። እዋ፣ ጫማ ደኣ፣ ወዮ ጫማ ደኣ ከመይ ረኺብካዮ? ናይ ምንታይ ጫማ እዩ? ጫማ ሳምራዊት ምሽ ገዚኣትልካ? ኣነ ገሪሙኒ ዘሎ እዚ ናትካ ዕድልሲ ከመይ እዩ? ከመይ እዩ መሳፍንቲ ሓወይ? ሓንሳእ እቲ ዕድል ምስ ተኸፈተስ ኣኺልካ በቃ በቲ ጽቡቕ ዕድል ጥራይ ክትከይድ? ኣንታ ንዓይ መን ዶ ጫማ ሂብኒ እዩ? ኣንታ መሳፍንቲ፣ ሳምራዊት ዶ ጫማ ይገዘእትልካ? ትማሊ ብሌን ኣምስያ መጽያሲ ኣበይ ኣምሲኺ ምስ በልኩዋ ንመስፍን ጫማ ክንገዝኣሉ ውዒልና ምስ ሳምራዊት እኳ ኢላትኒ። ኣይሃበትካ? ዋይ! ኣንታ ድሕሪ ክንደይ ዓመታትሲ ጫማ ከም ደልየኒ ፈሊጣ ገዚኣትለይ? ኣታ መሳፍንቲ፣ ዋ፣ ኣንጭዕኻያ እንዲኻ፣ እታ ልባ እኮ ኢኻ ፍሒርካያ፣ ረኺብካያ እኮ ኢኻ። ኣንጭዐያ፣ ኣንጭዐያ። ኣንጭዕኻያ፣ መሳፍንቲ ሓወይ። እምበኣር ጫማ ገዚኣትለይ። ገዚኣትልካ? ኣነ ኸኣ ርኢኻ ብቐዳማይሲ፣ እወ። ተሓይሽሲ። እወ። ዋ፣ ኣንታ መስፍነይ፣ ድብጻሕ ኣላትኒ ውራይ እሞ፣ እወ። ብጽሕ ኢለ ክመጽእ ትብለኒ። እወ፣ ተሓይሽ ብርኽቲ። ኣነ ኸኣ ከቢድ ትበልዓኒ እንግዶም እያ። እዋ፣ ብርኽቲ እንድያ። እንታይ ጸገም ኣለዎ? እወ። እወ። ንዓ እስከ፣ ጽሪሪ ኢልክ እኳ ተኸዲለ ካብቲ ናይ ሳምራዊት ክዳውንቲ። ሃ? ኣውጽእ ኣቢለስ ክድን ናይ ኣብላ ኪድ ሕጂ ኢለ። ዋ። ካብቲ ክዳን ናይ ሳምራዊት ኣውጺኻስ ንተሓይሽ ከዲንካ? እወ። ኣንታ ከመይ ዝበልኩ ሰብኣይ ድመስለካ ኣነ? ኣነ እኮ ሰብኣይ እየ፣ ሰብኣይ እኮ ይብለካ ዘለኹ። ዳሕራይ እሞ ኣይንርኣዮ፣ ኣይንርኣዮ። ርእይ ምስ ኣበለታ ክዳና ተኸዲናቶ፣ ዓበደት፣ ክዳን ሂብካለይ ኢልካ ተጸለለት፣ ተጸለለት፣ ዓበደት። ኣንታ መሳፍንቲ፣ ኣብዚኣስ ሓቃ እያ። ዋ፣ ሎሚ ክዳን ወሪሳታ ኣላ፣ ጽባሕ ከኣ ገዛ ትምንጥላ ማለት እኮ እዩ። ኣንታ ግደፎ እንዶ፣ ኣነ ኸኣ ዕትብ ኢለ ርኢኻ፣ ይሄ እሞ እንታይ ኮንኪ ኢኺ? ስኢልካ ሃለውለው ኣይትበሊ። እንታይ ናተይ ናተይ፣ ናይ ኩልና ሓደ እንድዩ። እንታይ ጸገም ኣለዎ? ወይ ኢለ ግንሕ ግንሕ ኣቢለ ምስ ዘብቅስኳስ፣ ሰላሕ ኢላ እኮ እያ፣ ዕጽፍ ኢላስ ድቅስ። ዋይ፣ ዋይ። መስፍን ሰብ ቢኻሲ ለውጢ ጌርካስ ደቅሲ ክትብል ጀሚርካ ደፊርካ። ከመይ ደኣ? ከመይ ደኣ? ዋይ፣ ዋይ ለውጢ። ኣንታ። ዋይ ለውጢ። ስማዕ፣ ሰብ ክልወጥ ኣለዎ። እወ፣ እወ። ርኢኻ ኣለኻ፣ እቲ ዘለኽዎ ደረጃሲ። እወ። ድሮ እኮ ከቕንኣካ ጀሚረ። እወ፣ ተቕንኣኒ እውን ቀኒኤ እንድየ ዘለኹ። ብቕንኢ እኮ ኣይርኢ ይሰምዕ ኮይነ። እሞ ሓደ ሓደ ደሞ ክብለካ? መዳ፣ ከመይ ኢልካ ኻስኻ ሓደ ሓደ ትብለኒ? እንዳረኣኹ ጽብጽብጽብ ትብል ዘለኻሲ፣ ኣንታ ሎሚ ርኤኻ ኣነ እየ ዝጋብዛ። ሕራይ፣ ሕራይ መሳፍንቲ ሓወይ። ድሓር ከ እንታይ ኮንካ ኢኻ ምጅምጅም ትብል ኣለኻ? እዚ ግርማኻ እንድዩ፣ እዚ ግርማኻ እኮ መሳፍንቲ ሓወይ። ንዓና፣ ንዓና። ሕራይ። ድሓር ከ ኢልካ ሕርክስክስ ኣይትበል። ሕራይ። ሰብኣይ እኮ። ሕራይ፣ ሕራይ መሳፍንቲ ሓወይ። ኣንታ መዳ። ካብ ኩሉ ዘጨንቖም ዘሎ ብድሕረይ እንታይ ይገብሩ እዩ። ፈጣሪ ግን ሓሽ ናብ ገዛ ካብ ትመጽእ መስፍን ቀልጢፉ ክኣቱ ጀሚሩ። ኣነ ክመጽእ ከለኹ ኸ ንሱ ንደገ ወጽእ። እሞ እንታይ ከይገብሩ ኢኺ ፈሪሕኪ? ምግባርሲ ይገብሩ እባ ድዩ ዝበለ ወዲ ኣኸዛ? ኣንቲ ጋህታፍ ወላ ኣብ ዘይሰሓቕ ድዩ ክትስሕቒ? ዋ። ኣቲ ኩሉ ኩነታቶም እዩ ዘፍርሓካ። ኣቲ ንፈውሲ ማሕላ ሓንቲ ጥዕምቲ ቃል ኣስሚዑኒ ዘይፈልጥ ገይሩ ዝውድሳ ተትሰምዖ፣ ገይሩ ዝንእድ ኣብ ቅድመይ። ኤ፣ ውይ፣ ከምኡ ገይሩ እንተ ዝውድሰኒ እኮ እያ ትብል ዘላ። ከረንግጸካ ምሽ? ኣንቲ ሳምሪየ ዋላ ዘይትከታተልዮ። ዋ፣ እንታይ እሞ ካሜራ ዘይተኸለ ዲኺ ደሊኺ? ብደቃ እምበር። ዋይ፣ ኣንቲ ኬብ እሞ ቆልዓ እንዲ እንታይ ክገብር ወሪድዎ? ባዕልኺ ኬብ ስምዒ እሞ ክነግረኪ፣ ዝመሰለኪ ግበሪ፣ ኣይተጽምምና። ዋ። ኣቲ፣ ወይ ጫማ ዳ ፈትይዎ እንዶ? ዋይ፣ ዘረባ ኣምጺኺ። ተኸዲንወን ደቂሱ ኸውን እምበር፣ ኣቲ፣ ዛሕጓስ ፍንጭሕ ኢሉ ሓዲሩ ኸውን። ቅጭ ኣምጺለይ ስለ ዘሎ ኣይሃብክዎን። ዋ፣ እዚ ኩሉ ኮለል ኢልና ገዚእናዮ ኣንቲ ሳምሪ፣ እሞ ሕጂ ኸ ደኣ ኣበይ ኣሎ እቲ ጫማ? እሂ፣ ንመዳ ክኾነካ ሃብኒ ክትብልያ? መዳ ደኣ እንታይ ክገብሮ? ክልተ እግሩ ድዩ ብሓደ ክእትዎ? እቲ ነገሩ እምበር የሕርቐካ፣ እዚ ኩሉ ከብዲ እግርና ክሳብ ዝሓብጥ ኮለል ከተብላና ኣምሲኽንሲ? ኣንቲ ባዕሉ ፈልጥ ክመልሰን እየ ከማን። ኤ፣ እዚ ኩሉ ገንዘብ ከፊልኪ ናበይ ክትመልስዮ? ወላ ንቢንያም እንዳ ሃብዮ። ውይ፣ ንዒ፣ ዘረባ ክመለሳ ግበርሉ። ቢኒ ከምኡ ዓይነት ስታይል። ውይ፣ ጀሚራትካ እዛ ወረቕረቕ። ዋ፣ ስምዒ እንዶ ቢኒ። እንታይ ከኣ ንቢነይ ክንእዶ ከለኹ ጽቡቕ ዘይስምዓኪ? ትቐንኢ ኢኺ ምሽ? ተጋንኒ እንዲኺ ኾንኪ። ደሓር ከኣ ኩላትና ክንውድሶ ትደልዪ ኾንኪ። ቢንያም እኮ ሰብኣይ በይንኺ እምበር ሰብኣይ ኩላትና ኣይኮነን። ደሓር ከኣ ንመዳ እንዳቆናጸብክዮ። ኖ፣ ኖ፣ ኩሉ ነገር ክንደይ ዘስተውዕለልኪ ጽቡቕ ዘይስምዓኪ። በጃኺ ትቕንኢ። ዋ። ሲሞና፣ ለየለ ሰበብ ኣይትዛረቢ። ኣንቲ እንታይ ክንስኽን? ኣንጭዋ ድሙ? ኣንቲ እንታይ? ድሙ ወሲደያ ኣለኹ። ዋ። እምበኣር ክዛረብ ቀዲምክኒ። ኣቱም ጀምዓይ ኣብ መንቲላት ንመር በዓልቲ ቤተይ። ኣንታ ዓቕልኹም ዶ ተጽቢ? ዓቕሊ ጽበት ፍታሕ ኣየምጽእን እዩ። ህድእ ኢልናስ መፍትሒ ንሕሰብ እብለኪ ኣለኹ። ደሓን እንታይ ግበር መሲልኪ ሕጂ? ደሓር ካብ ስራሕ ወጺአ ክድውለልኪ እየ። ግን ሓደራኺ፣ ክሳብ ሽዑ ግን ዝኾነ ውሳነ ገለ ከይትወስዲ። ኦኬ። በቃ ዓርኪ፣ ቻው፣ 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 ቻው። ሲሞ፣ ደሓን ዶ ውዒልኪ? ምስ መን ክትዛረብ ጸኒሕካ? ምስ ሓንቲ መሓዛይ። ምስ ሓንቲ? ብቴሌፎን ደኣ ምስ ክንደይ ክዛረብ? እንታይ ዶ ጉድሸካ እዩ እስኻ? በብሪጋ ትረኽበን። እንታይ ጸገም ኣለዎ ድዩ? ኣቲ ሲሙ፣ እንታይ ክሲ ቆረጦ ክዛረብ? ምሳሕ እንተሎ ቀርብና። ዘየለ ተኾይኑ ኸኣ ከነዕርፍ። እንታይ መዓልታዊ ጨቃጨቅ ወደይ? እንታይ ኮንኪ ኢኺ? እንዳ መስፍን እንዳ ንፋስን ነፊስኒ። እንታይ ደኣ በሃል እዚ? ኬብ ወደይ፣ ከመይ ውዒልካ? ሓምዳ፣ ከመይ ውዒልካ? ሚሊ ጓለይ ከ ደኣ? እንዳተዓገሳና። ሕጂ ፋርስ ምድሪ? ዋንታ ኣብቲ ቦኻ ይኣተወ እንድዩ። ኣትዩ እምበር ኣብ መደቀሲ ለማማ። ተሓሽ ከበላ እሞ? ምስኡላ። እንታይ? ምስ ባባ መደቀሲ ኣላ። እዋ፣ ኣነ ካብታ ዝፈራሕካ ከይወጻኹ። ኣታ ኬብ ወደይ፣ ንስኻ ከ ስቕ ኢልካ ዲኻ ትሪኦም? ኣነ ደኣ እንታይ ክብሎም ኣቲ ማማ? ግደፉ ትብሎም። እንታይ ድዮም ዝገብሩ ዘለዉ? እንታይ ትገብሩ ኣለኹም? ኣቲ ሓፍተይ፣ ከብዱ ገጅፉ እንድዩ። ላንቺ ምእሳር ኣብይዎ መስፍን። ኣንቲ ርግምቲ፣ እንታይ ደኣ እሞ ክንገብር? ከብዲ ግጂፍና። በቃ። ጽቡቓት ጫማ ከኣ መሪጽክለይ ሳምሪ ዓይነይ። ክጽብቓ ናይ ብሓቂ። ኣነ ኸኣ ዋህልል ኣቢለ ነያይ ከምዚኣ ግዝእ ኣቢለ ክሰደለይ መዋጽኢኡ። ዋ፣ በጃኺ እስከ ንዑጽለይ ሓንሳብ። ምሳሕ ዶ ደንጉየ? ቀረብ በል ምሳሕ ከኣ። ኣውጻዮ ጫማ። ናትካ ኣይኮነን። ዋ፣ መዳ ነጊሩኒ ግዲ። እንታይ ኢሉ? ሳምራዊት ጫማ ገዚኣትልካ ኣላ። በዓል ብሌን ከማን ኣማሪጻ ኢሉ ነጊሩኒ። ብሌን ነጊራቶ። ኣብዚኣ ዘላ መዕቆር ዘይብላ ኣነ እንታይ ክገብራ? ዋ። እንታይ ክትገብር ናብ መደቀሲ እቲኻያ? ፋልማይ ኣታዊ ድያ ናብዚ ገዛ? ክተነጻጽፎ ዝተኣቱን እያ። ስምዒ እንዶ ንስኺ ግን፣ ነዛ ጓል ካብ ርእሳ ኣይትወርድላ፣ ኣብ ምንታይ ከ ውዒላ? ኣታ ጥዕና ኣለካ ድዩ? ጥዑይ ዲኻ? ጥዑይ እወ። ደፊኤ እኮ ኣድጊ ጽዱፍ። እሱ ደኣ መሰልትኻ እንዲዩ ተጽፎ እንዲኻ? ኣነ ግን ናብ መደቀሲ ክትኣቱ ኣይፍቅደላን ይብለካ ኣለኹ። ኣንቲ በዘን ኣዋርቕኪ ዲኺ ተሰኪፍኪ? ኣበይ ድዩ ዘሎ? ኣታ መስፍን ደንጎላ ድዩ ርእስኻ? ከመይ ክርድኣካ? እሞ ሕጂ እንታይ ግበሪ ክትብልኒ ዘለኺ? ሰራሕተኛ ሒዝካ ናብ መደቀሲ። በቃ፣ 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 ደሓን፣ በቃ፣ ደሓን። ጠሚኺ እንዲኺ ዘለኺ፣ ኪዲ ተመስሒ። ተመስሒ ደሓን። ሓራም ኢላ ጽቡቓ ጫማኻ። መዳ። ኣንታ መዳ፣ እንታይ ኢኻ ኾንካ ትጽወግ ዘለኻ? ኢሂ፣ ነቲ ጸዋግ እንጌራ ክዶ መሲለ? መዳ፣ ካብ ብመዓስ እዩ እዚ ከምዚ ዓይነት ዘረባ? ኣብ እንዳ መን ወጺኻ እንጀራ ናይ ካልኦት ትበልዕ ስለ ዘለኻ ኢኻ ኣብ ገዛኻ ዘሎ እንጀራ ጸሊእኻዮ ክትመውት ደሊኻ ዘለኻ? ኣንቲ፣ ኣንቲ ብሌነይ፣ ኣብ ካልእ እበልዕ ነይረ እንተዝኸውን ደኣ እሞ ከምዚ ኢለ ምተጨቃጨቅኩ ምሳኺ? ከምዚ ኢለ ምተዘራረብኩ ዶ ምሳኺ? እስኽን ወድኽን ትበልዑ ንዓይ እሞ እንታይ ገድሸኒ? እንታይ ምገድሸኒ እስኽን ወድኽን ትበልዑስ እስኽ ዶ ይትሓምዮ? ንዓይስ እንታይ ምልከተኒ ንዓይ? ትርእይኒ ኣለኺ ዶ ኣነ ብሰንኪ እቲ ጸዋግ እንጌራኺ ናብ ማሕስእ እኮ እየ ጸርየ። ናብ ማሕስእ። ኣነስ፣ ኣዛርብኒ። ሳዕሪ፣ ሳዕሪ ጸሪኻ እኮ እዩ ንመስፍን ንዓይ። ኣነስ፣ ውይ፣ መስፍን ክወራዘየለይ። መስፍን ተወራዚለይ። ቀስ በል። ደሓን። ኣንታ መዳ፣ መስፍን ተወራዚለይ ኢልካ ኢኻ ክንድዚ ሓሚምካ ዘለኻ? ክንዳኻ ዘይኣኽሉስ ብኣኻ ውዕሉ ክብልዎ እኮ ከምዚ እኮ እዩ። ኣንታ ንሱ ደኣ ከም ሰብኣይ እኳ ሸሚቱ ንገዛ ዘይኣቱ። ሸሚቱ ንገዛ ዘይኣቱ ኣይሸምት፣ ኣይሸምት። ሃብታም ሰበይቲ ኣላቶ፣ ሃብታም ሸሚታ ተብልዖ ኣላቶ። ኣንቲ ወሓለ ሰራሕተኛ ከኣ ኣላቶ። ንዕኡ ንመስፍን፣ ነዚ መስፍን ትብልዮ ዘለኺ። ትርእዮ ኣለኺ ዶ ክንዲ መፍለስ ክኸውን፣ ክንዲ ሳገለ ክኸውን? ኣነሲ፣ ኣነስ እንታይ ደለኒ? ሃብታም ሸሚታ ትመጽእ ሰበይቲ ድያ ደላትኒ? ከሲና ተብልዓኒ ድያ ሰራሕተኛ ደላትኒ ንዓይ? ንዓይሲ እንታይ ኣለኒ ንዓይ? እንታይ ጌርኩም? ንዓይ ዕድለይ እኮ፣ ንዓይ ንስኺ እንታይ ጌርኪ? እሞ ሕጅስ ብናይ መስፍን ናብራ ቀኒእኻ ኢኻ ክንድዚ ተጸዋዊካ ዘለኻ? እዋ፣ እሞ ተረካባይ ድዩ ናይ መስፍን ህይወት? ተረካባይ? እሞ ደሓን፣ ከም ናይ መስፍን ነፍሲ እንድሕር ትደሊ ኾንካ፣ ከይድካ እንዶ ንተሓይሽ ኣምጻያ። ኣይ፣ ብቕንእ ኸኣ ከምዛ መሓዛኺ መኣዝን ክጠፍኣኪ። ዋይ፣ ስራሕ ስኢነ ቢለ። ቅንእ ግዳ፣ እንታይ መጺኒ እየ ዝቐናእኹ? ንሱስ ተሰሊጥካ ድላይካ ግበር። ግዳ፣ ሃለውለው ኣይተብለኒ። ማማ ዓንተወይ ደዊላትለይ ነይራ። ዝገደደ መጸወጊ ርእሲ። እንታይ ኢልካኒ? ወላ ሓንቲ፣ ወላ ሓንቲ። ከምዚ ገለ ዝተዛረብካ እኮ እዩ ኮይኑ ተሰሚዕኒ። ወላ ሓንቲ። እንታይ ኢላትኒ መስለካ? ናይ ምሸት ብሓንሳብ ቡን ክንሰቲ ደሊ። ኣይጥዕመንን እዩ፣ ስራሕ ኣለኒ ብሌነይ። ኣንታ መዳ፣ እንታይ ኢኻ ብዛዕባ ማማ ክዛረብ ከለኹ ደስ ዘይብለካ? እዎ፣ ኣንቲ ግደፊ፣ ምስ ዘይመባእስትና ከይተባእስና፣ ምስ ዘይመባእስትና ከይተባእስና። ንማማ ኣይትፈትዋን ኢኻ። መን ከምኡ ኢሉኪ? ኣነ ከምኡ ኢለኪ? እሞ እንታይ ደኣ ኾንካ? ኣንታ ኣነ ከምኡ ይበልኩኽን፣ ከምኡ ይበልኩኽን፣ ስምዕኒ፣ ኣነ ከምኡ ይበልኩኽን። ኣነ ኣይፈልጥን እየ፣ ኣዴኺ ክትርእየኒ ከላ ብዛዕባይ ትፈትወኒ ድያ ትጸልኣኒ እንታይ ይስምዓ፣ እዝግሄር ዋና። እንተ ኣነ ግን ክሪኣ ከለኹ ብሓጎስ ኣይርኢ ይሰምዕ። ወይ ሓማተይ መዓረይ፣ እዛ ሓማተይ ቅብእቲ፣ እዛ ሓማተይ ጥዕምቲ እንዳበልኩ ኣነ ተመሳጊነ እየ ዝኸይድ ኣብታ ገዛ። ኣንታ መዳ፣ ኣነ ክንደይ ግዜ ክነግረካ እየ፣ ማማ ምስ ኩሉ ሰብ እኮ እያ ከምኡ። ደሓን፣ ንዓይ እኮ እዩ ዘይጥዕመኒ ኮይኑ እሞ ብሌነይ፣ ኣይጥዕመንን ደሓን። እንታይ ዓይነት ስራሕ ድዩ ዘለካ? ኩዕሶ ክርኢ እየ። ኩዕሶ ደኣ ካብ ብመዓስ ትርኢ? ካብ ሕጂ። እንታይ እንታይ ጸገም ኣለዎ ድዩ? ካብ ሕጂ ንጅምሮ፣ ካብ ሎሚ። እንታይ ጸገም ኣለዎ? ኩዕሶ እኮ ጽቡቕ ነገር ይመስለኒ። ሰዓት ክንደይ ድዩ እሞ እቲ ኩዕሶኻ? ሰዓት ክንደይ እሞ ትብለኪ ደላ ሓማተይ ብርኽቲ? ሰዓት ክንደይ ትብለኪ ኣላ? ኣነ ደኣ ገዛ ጸፋፍፍ ኣቢለስ ኣብቲ ናይ ምሸት ጠለስ ምስ በለ ሰዓት 4 ክኸይድ ሓሲበ ኣለኹ። 4። ክገርመኪ 4 እያ ከማን። ኣርሰናል ምስ ሊቨርፑል ድዩ ምስ በርሚንግሃም ኣለዋ 4 ልክዕ። ክገርመኪ ከቢድ ጸወታ እዩ ከማን። ዋ፣ እንድዒ ከቢድ እዩ፣ ክንውሕዎ እዩ። ሰዓት 4? 4። እሞ ደሓን፣ ንስኻ ካብ ትሽገር መዳ ሓወይ፣ ካብ ሰዓት 4 90 ደቂቕ ተጸብየ ዋላ ሰዓት 6 ብሓንሳብ ዘይንኸይድ? ጽቡቕ ኣለኺ እንዲኺ ብሌነይ፣ ግን እንታይ ኣሎ መስለኪ፣ ካብቲ ኩዕሶ ምስ ወጸኻ ሪፖርት ክንተዓለል ኣለና ነንሕድሕድና፣ ተረዲእኽኒ? ብዛዕባ ሊቨርፑል እንታይ ገይራ፣ ቸልሲ እንታይ ኮይና ድያ ትጻወተት ሎም መዓልቲ፣ እንታይ ኮይኖም ከ ብዛዕባ ኣርሰናል ይሓስቡ ደለዉ? እዚ ሰብና መብዛሕትኡ ኣርሰናል ድዩ ዝድግፍ ማንቸስተር? ኣታ መዳ እንታይ ኢኻ ወደይ፣ ካብቲ ምምህርና ወጻኢ ካልእ ጋዜጠኛ ስራሕ ጀሚርካ ዲኻ? ወላስ ታይም ኦቨር ብላዕሊ ኢኻ ትሰርሕ ዘለኻ? ዋይ ብሌነይ፣ ኦቨር ታይም ክትብሊ ዲኺ? ወይ ኣነስ ካብዚ ነዞም ቆልዑ ድምህሮም ቆልዓ ክምህሮም ይሕሸኒ። ናይ ብሓቂ ይብለክ። እሞ ሕጂስ ኣይከይድን እየ ዲኻ ትብለኒ ዘለኻ? ኣይጥዕመንን እያ ብሌነይ፣ እንዳነገርኩ። ጠንጥኖ! ወላ ኣይትኺድ፣ ብኣ ገይረ ተተመሊሰ ኸኣ ክትርእየኒ ኢኻ። ምስ ኤሊ ወደይ ኣይመጽእን እየ። እንታይ? ባዕልኻ ትፈልጥ። ዋ ብሌነይ፣ ኣነ እኮ ምስታ ጸፋር ሓማት እየ እምበር ስኽዳ እንታይ ጌርክኒ? ኦሆ፣ ምሳኺ ዶ እንታይ ጸልለኒ እዩ? ምሳኺ ተባሂሱ ናበይ ክኣቱ፣ ናበይ ክኣቱ? ዋይ፣ ዋይ፣ ሓማት ሕማም ኩርምቲ። ኣብዚ ነበረት ነይራ ሎሚ ደዊላ። እንታ እንታይ ኢና ንጽሕፍ? እንታ ካልእ ጽሒፍና እንታ ክላ፣ እባ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣብ መንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ፣ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ፣ ሓዳር ዝብልዎ ምርድኡ ስኢነ፣ ተማሂረ ሎሚ ምጽዋር እዩ ዓንዱ፣ ምክእኣል እዩ በቃ ሓዳር ትርጉሙ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። ንገዳደፍ ንደጋገፍ፣ ጌጋን ድኻምን ንጸናናዕ፣ ንሕና ንጽናዕ፣ እምነትን ስሕታንን ንፋቐር፣ ወ ንፋቐር፣ ንፋቐር ምሕከትን ክንፈትሖም ዶ ኣይንፈትሖምን፣ ነፍቅሮም እምበር ክንፈትሖም ዶ ኣይንፈትሖምን፣ ነቕርቦም እምበር ክንፈትሖም ዶ ኣይንፈትሖምን፣ ንሕቆፈን እምበር ክንፈትሖም ዶ